ኣብ ፍቕሪ ዘለኒ ድኹም ጎድኒ፣ ሕምቀት፣ ኣብ ኩለን ሄዋናት ኣይመስለንን ነይሩ። ኣብ በይነይ እዩ ህንጥይነተይን ድሌተይን መዐቀኒ ኣልቦ ኮይኑ ዝስምዓኒ ነይሩ። ኣብ ገለ እዋናት ባህግታተይን ድሌታተይን ምቁጽጻር እስእኖም እሞ ኣእምሮይ ንልበይ ገዲፉ ላዕሊ ላዕሊ ይጥምት። ዝረአ ግን ከኣ ዘይጭበጥ ነገር ይኾነኒ። ኣብ ከምዚ ኣጋጣሚ ከኣ ናብ ህያበይ ደዊለ ኣእምሮይን ልበይን ኣተሓሒዙ መንፈሰይ ዘረገ ቃላቱ እምገብ። ህያበይ ንዓይ ኩሉ ነገር እዩ። ካብኡ ተፈሊኻ ዝምስረት ሓዳርን ናብራን ኣይኮነን። ድምጹ ከይሰማዕኩ ዘሕልፈን ደቓይቕ እውን ዘይብድሃ ቃንዛ ኣለወን። ኮኾብ ድምጻዊ ኣቤል ክፍሎም ንቓላት ለበዋ ተስፋ ሞራል ህያበይ ዜማ ወሲኹ ዘስፈሮ ክመስል ንኽልተ መዓልቲ ብዘይ ዕረፍቲ ኣብ ምስትምቓር ደርፉ ሓዚኑ ውዒሉ። ካልእ ከይማሙቕ ኣብቲ ሕቑፎኺ ከይብለጽሉ ነቲ ሽታኺ ለይትን መዓልትን ብዘይ ደዋም ይሓድረኪ ንሕልናኺ ከይቃለስዎ ነቲ እምነትኪ ከይሻመዎ ለይትን መዓልትን ኣቤት። ካልእ ከይማሙቕ ኣብቲ ሕቑፎኺ ከይብለጽሉ ነቲ ሽታኺ ለይትን መዓልትን ብዘይ ልዋም ይሓድረልኪ ንሕልናኺ ከይቃለስዎ ነቲ እምነትኪ ከይሻምምዎ ለይትን መዓልትን ኣቤት በይነይ ዝቕንዘዎ። ህያበይ ሻቕሎቱ ምስቲ በይነይ ዘለኹዎ ጽምዋ ዝኾነ ጸቕጢ ከይገብረለይ እሞ ከይጭነቕ ኣብ ሓሳብ ምስልሳልን ከይኣቱ ተዘይኮይኑ ካልእ ምሉእ እምነት እዩ ዘለዎ። እቲ ብእምነትን ቃልን ንዓመታት ዝዓኾኸ ፍቕርና ብናይ ሓንቲ መዓልቲ ሃደሽደሽ ከየብልዎ እዩ ለበዋኡን ስግኣቱን። ኣፋኺ ናፊቐ ስዕምዕም ዶ ከብለኪ ኣሳሒታ እኮ ኮይኑ ብርቱዕ ዝናብ ኣሎ ምጽባእ ኣማሙቑኒ ወዘተ ዝብሉ ቃላት ህያበይ ክሰምዕ እንከለኹ ከምዚ እቶም ቃላት ንሱ ጥራይ ዝፈልጦም እዩ ዝመስለኒ። በቃ ከምዚ ንዓና ዝተዓደሉ ካልእ ዘይጥቀመሎም ሕዛእትና እዩ ዝመስለኒ ነይሩ። ኣቤት ፍቕሪ። ሓቅኺ እንዲኺ መዓረይ ሻቕሎት ዕድመ ጓል ኮይኑ ሓቅኺ እንዲኺ ወለላይ ንውሳነኺ ፈቲኑ ሃዋ ሃዋ ፍቕርኺ ኣይለገስን ካብ ልበይ። ሓቅኺ እንዲኺ መዓረይ ሻቕሎት ዕድመ ጓል ኮይኑ ሓቅኺ እንዲኺ ወለላይ ንውሳነኺ ፈቲኑ ሃዋ ሃዋ ፍቕርኺ ኣይለገሰን ካብ ልበይ ይፈትወኪ እየ ግና ተጸበይኒ ምጭውተይ ኣንቲ ኮኾብ ጽብሐይ ትብጻሕኩም ከይብሉኺ ኣቐዲምኪ ንገሪ ምሳይ ኮንኪ መጉቲ ተጸበይኒ ተጸበይኒ ምሒልና ኢና ኣብ ቅድሚ እታ ወርሒ ተጸበይኒ ተጸበይኒ ንቡር ኔርክስ ከይሰጥማ ኣብ ሰልሚ ተጸበይኒ ተጸበይኒ ቃላት መብጽዓኺ ዘክርዮ ተጸበይኒ ተጸበይኒ ኣብ ሕቑፈይ ኮሪዕምኪ ዝበልክዮ ምጽብባይ ነቲ ብሩህ መጻኢና ምጽብባይ ነቲ ዝሰኣልናዮ መደባትና ምጽብባይ ነቲ ዝሓንጸጽናዮ ውዕል ክልቴና ምጽብባይ ነቲ ንሓድሮ ሕድሮን ንምስርቶ ጥጡሕ ናብራን ምጽብባይ ንደበስ ምፍልላይናን ጭንቅናን። ህያበይ ነገር ጓል ኮይኑኪ ልበይ ገዲፈ ምስ ኣእምሮይ ወጊነ ከይስሕት እምበር እምነት ሸይጠ እምነት ከም ዘይዕድግ ፍቕሪ ናብ ዋጋ ዕዳጋ ኣእትየ ኣብቲ በይንና ዝኸድናዮ ካልእ ዓለም ገዲፈዮ ከም ዘይምለስ ይምሕለለይ ነይሩ። ንጸባበ ህያበይ ንጸባበ። ብኸበሮ ጥሪ መንፈስኪ በጃኺ ባ ኣይትረበሺ ተቐደማኺ ተን መሓዙትኪ ከይሸራረፍ እቲ ሓሳባት ፈትየ ኮንኩን ተደናጉየ። ብኸበሮ ጥሪ መንፈስኪ በጃኺ ባ ኣይትረበሺ ተቐደማኺ ተን መሓዙትኪ ከይሸራረፍ እቲ ሓሳባትኪ ፈትየ ኮንኩን ተደናጉየ ጽብቕተይ ንዓኺ እሞ እንታይ ምኽንያት ደልየ ኩነታተን ድዩ ዝኣሰረኒ ከም ማሕዩር ቀይዱ ዘሳቕየኒ ተጸበይኒ ተጸበይኒ ሂዋነይ ነገር ስደት ኮይኑ ኩሉ ንግዚኡ ከም እንደልዮ ኣይኮነን። ንድሕሪት ዝጎሱ ንሎሚ ዝኸብዱ ንጽባሕ ግን ከም ተራ ነገር ተዘከርቲ መድረኻት ኣለዉ። ንምፍትሖም እንዳተቓለስና ብናይ መዛኑኺ ህይወት ተጸሊኺ ከይተግድዕኒ ፍቕረይ። እዞም ነገራት እዚኦም ጽባሕ ኣብቲ ንምስርቶ ምዉቕ ናብራ ከም ኣዝዮም ዘስሕቑ ቀለልቲ ፍጻሜታት ኮይኖም ኣብ ደረተይ ተተርኢስኪ ሽምጥኻ ዓቲረ ኣብ ዓራት ተጎዝጊዝና ክንዕልለሎም ኢና ዝብሉ ቃላት ህያበይ ነቲ ኣብ ዝኾነ ኣጋጣሚታት ዝመጸኒ ሕቶ ፍቕሪ ደቂ ኣዳም ከም ተራ ዝርርብ ክርእዮ ቀሲብኒ እዩ። እምበር ንዓኺ ደኣ እሞ ኣንቲ ሃዋ ሃዋ ብዙሓት እንድዮም ደለይትኺ ዝወጹልኪ ሓለዋ። ሓንሳብ ምስ በሃግኩኺ መኣስ እሞ ዓይነይ ሓስየ ንስኺ ዶ ትጥለሚ ኪዳን ኣትየልኪ እንድየ ብምባል ኣቤል ክፍሎም ብህልኡ ኣብ ዝዛዘመሉ ኣነ እውን ናተይ ኪዳን እውን ምሳኻን ንዓኻን እዩ ፍቕሪ በይነይ ፍቕረይ ሕልመይ ምሳኻ ምንባረይ ንስኻ ትምኒተይ ንስኻ ትጽቢተይ ንዓኻ እዩ እሞ ንጸባበ። ንኹሎም ኣብዛ ስራሕ ዝተሳተፉ ብልቢ እናመስገንኩ ኣነ እውን ሓሳባተይን ብህሎይን ኣብዚ ክዛዝም። ካልእ ከይማሙቕ ኣብቲ ሕቑፎኺ፣ ከይብለጽሉ ነቲ ሽታኺ፣ ለይትን መዓልትን ብዘይ ልዋም ይሓድር።